ምንም ካብ ምግባር እንድሕሪት ዘይትብል ናይ ዓለምና ሓደገኛ ሰበይቲ ተፋለጥዋ ኪም ጆንግ ትበሃል ናይ ሰሜን ኮርያ መዘራረቢ መራሒ ናይ ኪም ጆንግ ኡን ምናስ ሓፍቱ ኣብዚ ሕዚ ዝጥቀሞ ሽጋራን ብሰትዮ መስተን ናይ ጥዕና ኩነታቱ ኣብዚ ሕዚ እዋን ኣብ ከቢድ ዝርከብ ናይ ሰሜን ኮርያ መራሒ ኪም ጆንግ ኡን ስልጣን ኣብ ቀረባ ግዜ ክትርከብ እያ ተባሂላ ትግመት ናይ ኪም ጆንግ ኡን ንእሽተን ሓፍቱ ከፋልጠኩም ሓደገኛ ሰበይቲ ናይ ሓደገኛ ሃገር መራሒት ኪም ጆንግ ዚኣያ ከም ፈረንጅ ኣቆጻጽራ መስከረም 26 1987 ዝተወለደት ኪም ጆንግ ናይ ኪም ጆንግ ኢል ቤተሰብ ናይ መወዳእታ ውላድ ምዃና ዝእመን ትኸውን ካብ ክልቲኦም ኣሕዋታ ኪም ጆንግ ኡንና ኪም ጆንግ ቾል ተፈልያ ኣብ ሰሜን ኮርያ ዋና መዲና ኣብ ፒዮንግያንግ ውሽጢ ዝርከብ ሓደ ገጅፍ ግቢ ንበይና ክትዓቢ ከም ዝተገበረት ናይ ታሪክ መዝገብ የርድእ እዛ ሰበይቲ ካብ ናይ ንጉስ ቤተሰብ ንበይና ተነፂላ ትዓቢ ዝገበርዋ ብናይ ኪም ጆንግ ኢል ንግስና ምክንያት ንግስና ናብ ደቂ ተባዕትዮ ንምስጋርን ሰበይቲ ብተፈጥሮ ሰሜን ኮርያ ብድፍረትን ብጭካን ኣብ ቅድሚት ኮይና ናይ ምምራሕ ዓቕሚ ኣይህልዋን ዝብል ስግኣት ምክንያት ከም ዝኾነ ዋላ እኳ ተጠቆሙ ነገር ግን ክሳብ ሕዚ ሕቡእ ካብ ዝኾነ ናይ ህይወት ታሪኻ እንዳሓር ኣብ ንእስነት ዕድሚኣ ኣብ ሰሜን ኮርያ ናይ ሰራሕተኛታት ፓርቲ ብምልዓል ዝጀመረቶ ግዙፍ ናይ ፓርቲ ህይወት ክሳብ ሕዚ ዘመሓላለፈቶም ውሳነታትን ዓለም ሕዚ ኣብ ስልጣን ዘሎ ኪም ጆንግ ኡን ምፍራሕ ገዲፉ ኣብ ቀጻሊ ናይ ሰሜን ኮርያ መራሒት ምዃን ክትመጽእ ትኽእል ኪም ጆንግ ኣብ ምፍራሕ ተጸሚዱ ይርከብ ሕዚ ሰሜን ኮርያ ዝመራሕ ናይ ኪም ጆንግ ኡን ምሕደራ ውሽጢ ዓብዪ ዝበሃል ውሳነ ናይ ምምሕላፍ ስልጣን ኣለዋ ሰሜን ኮርያዊትን ከምኡ ናይ ንጉሳት ቤተሰብ ካብ ምዃናን ላዕሊ ተነፂላ ትዓቢ ብምግባራ ናይ ቀደም ናይ ግሊ ህይወታ ብንእሽተን ካብ ምጥቆም ሓሊፍካ ክፍለጥ ዘይሕሰብ ከም ዝኾነ ዝነገረላ መንእሰይ ኪም ጆንግ ኣብ ቴስዓታት መጀመርያ ኣብ ስዊዘርላንድ በርን ናይ መጀመርያ ደረጃ ትምህርታ ዝተኸታተለት እንትኸውን ናብ ሰሜን ኮርያ ብምምላስ ኣብ ኪም ኢል ሱንግ ዩኒቨርሲቲ ብኮምፒተር ሳይንስ ትምህርታ ኣጠናቂቃ እያ ምንም እኳ ኪም ጆንግ ናይ መፍራሕት መንግስታት ቤተሰብ ብምዃና ከም ማንም መንእሰይ ብቐሊሉ ሰብ ዝቐርባን ኣብ ማእኸል ዓረኽታት ትርከብ እንተዘይኮነት ብዝተማሃረቶ ቤት ትምህርቲ ዝወፀን ኩሉ ግዜ ዝተግበርን ሕግዛ ተምሃሪት ብዝኾነ ይኹን መንገዲ ናይ ንጉሳት ቤተሰብ ብምዃና ብዝተፈለየ ዓይኒ ንኸይትረአ ዝኽልክል ሕጊ ከም ዝነበረ ተገሊጹ እዩ በዚ ሕጊ እዚ መሰረት መምህራን ኮኑ ተምሃሮ እዛ መንእሰይ ናይ ንጉሳት ቤተሰብ ከም ዝኾነ ትፈልዮም ብዘይምሕሳብ ምስ ካልኦት ተምሃሮ ኣብ ማዕረ ከምህርዋ ይግበር ነይሩ ኣብ ወፃኢ ሃገራት ትምህርቲ ምክትታላን ኣብ ናይ ዩኒቨርሲቲ ፃንሒታ ናይ ኮምፒተር ሳይንስ ትምህርቲ ምሃራን ካብ ፖለቲካን ናይ ንጉሳውያን ኣገዛዝኣ ስርዓት ተፈልያ ምስ ምዕባያ ተደሚሩ ሙዚቃ መሪፁ ናብ ፖለቲካ ዘይቀርብ ሓዋ ኪም ጆንግ ቾል ከምኡ ካብ ፖለቲካ ክትረሓቕ እያ ዝብል ግምት ዋላ እኳ እንተውሃባ ብተጻራሪ ኣብ ሰሜን ኮርያ ሕዚ ናይ ሓዋይ ማኔቲ ኢድ ካብ ምዃን ሓሊፉ ድሕሪ ኪም ጆንግ ኡን ንዓለም ተንቀጥቅጥ ናይ ኒኩሌር ቁልፊ ዝጨበጠት ዋና ሰብ ኮይና እያ እዚ ብዓለም ደረጃ ዝለዓለ ግምት ካብ ዝውሃበንን ብጣዕሚ ሓደገኛ ካብ ዝበሃላ ደቂ ኣንስትዮ ማእኸል እታ ቀዳሚት ኢላ ኣሜሪካ መዲባታ እያ እዛ ሰበይቲ ናብ ፖለቲካ ዓለም ክትኣቱ ዝገበራ ናይ ኣቦኣ ኪም ጆንግ ኢል ናይ ደም በዝሒ ሕማም ከም ዝኾነ ናይ ታሪክ ማህደራ የርድአና ኣብቲ ወቕቲ ኣብ ኣፍ ሞት ከም ዝኾኑ ዝተረድኦም ስልጣኖም ካብ ቤተሰቦም ተወፂኡ ካልኣይ ሞት ከም ዝኾኖም ዝተሰምዖም ኪም ጆንግ ኢል ንዕኦም ብምትካእ ተስፋ ዝገብርሉ ዝነበሩ ኪም ጆንግ ኡን ኣብቲ ወቕቲ ናብ ስልጣን ንምቕራብ ፃዕሪ ዋላ እኳ እንተገበሩ መንእሰይ ኪም ጆንግ ኡን ግን በይኑ ጠጠው ክብል ዝኽእልን ንስልጣን ንኽቕበሉ ዝጓዩ ናይቲ ፓርቲ ኣባላትን ኣመራርሓታትን ክስዕሮም ዝኽእል ጠንካራ ኮይኑ ስለዘይተረኣዮም ሓፍቱ ኪም ጆንግ ክትሕግዞ ብዝብል ሓሳብ ከም ዘቕረብዋን እዛ መንእሰይ ዝተዋሃበ ሓላፍነት ብምቕባል ኣብቲ ፓርቲ ውሽጢ ናይ ኪም ጆንግ ኡን ኣማኻሪትን ናይ ቀረባ ሰብ ኮይና ክትርከብ ክኢላ እያ ድሕሪ ግዜታት ኣቦኦም ኪም ጆንግ ኢል ሞቶም ተኸቲሉ ስልጣን መሓዝ ጓይ ዝነበረ ዓብዪ ሓዋ ኪም ጆንግ ኡን በትሮም ተቐቢሉ ተንቀጥቂጡ አንቀጥቂጡ ንመርሕ ናብዚ ዘብፅሕቶ እዛ ንእሽተን ሓፍቱ ኪም ጆንግ እያ ኣብቲ ወቕቲ ናይ ሰራሕተኛታት ፓርቲ ኣፈቀላፂት ብምዃን ናይ ዓለም ማሕበረሰብን ኣሜሪካን እንዳቀጥቀጠትን እንዳጠንቀቐትን ብበዝሒ መግለፂ እንዳጨናነቐት ንሓዋ ውን ኣዘራርባ እንዳምሃረት ናይ ሰሜን ኮርያ ህዝቢ ፈሪሑ ንኽግዛእ ኣሜሪካ ሓዊሱ ዝቐረየ ናይ ዓለም ማሕበረሰብ ናይ ሰሜን ኮርያ ዝተጋነ ሓድሽ መራሒ ኮይኑ ዝተሸመ ኪም ጆንግ ኡን ብተመሳሳሊ ኣቦኣ ንኽፍራሕ እንዳጠንቀቐት መግለፂ ኣብዚሓ እንዳደራረበትን ክትተሓስብ ፀንሐት በዚ እውን ኪም ጆንግ ኡን ናብ መሪር ስልጣን ውፅአቶ ሕዚ ኣብ ሰሜን ኮርያ ካብ ኪም ጆንግ ኡን ቀፂሉ ናይ ኪም ጆንግ ኡን የማኒቲ ኢድ ናይ መወዳእታ ኣማኻሪት ላዕለዊት ተፅዋዒት ናይ መንግስቲ ሓላዊት እዛ ሰበይቲ ኪም ጆንግ እያ ኪም ጆንግ ኡን ኣብዚ ሕብስ ሰትዮ ኣልኮልን ኣብዚ ሕብስ ትሕቦ ሽጋራ ምክንያት ናይ ጥዕንኡ ኩነታት ኣብ ሓደገኛ ኩነታት ይርከብ ምናልባት ክፉእ መዓልቲ ገጢምዎ ካብዛ ዓለም ብሞት እንተተፈልዩ ቀጻሊ ናቱ ወንበር ተቐቢላ ዓለም ተንቀጥቅጥ ከዓ ኪም ጆንግ እያ እዛ ሰበይቲ ብሰሜን ኮርያውያን ብጣዕሚ ትፍራሕ ውሳነኣ እውን ብጣዕሚ መሪር ከም ዝኾነ ካብ ሰሜን ኮርያ በቢግዚኡ ኣምሊጦም ዝወፁ ኣብ ዝተፈላለዩ ሃገራት ናይ ድሕነት መዕቆቢ ረኺቦም ዝነበሩ ሰሜን ኮርያውያን ይዘረቡ እዮም ሕዚ ሰሜን ኮርያ ደጋጊማ ትምክሮ ከቢድ ናይ ሚሳኤል ትኮሳን ናይ ከበድቲ ናይ ኒኩሌር ዓራት ሒዞም ዝኸዱ ኢንተርኮንቲኔንታል ባላስቲክ ሚሳኤል ወይ ሃገር ተሳገርቲ ሚሳኤላት በቢግዚኡ ንኽትኮሱን በቢግዚኡ ንፀላእቲ ሃገራት መጠንቀቂ
ስቕታ ንኽወሃብ ትገብር ካብ ኪም ጆንግ ኡን ንላዕሊ እዛ ናይ የማኒት ኢዶ ኣማኻሪት ኪም ጆንግ ምዃና ይዘረበላ ዕድላ ኮይኑ ናይ ሰሜን ኮርያ ጎረቤት ኮይና በብዕለቱ ካብ ሰሜን ኮርያ ዝተኮሱ ገዘፍቲ ሚሳኤላት ዘበርግዎ ናይ ሰሜን ኮርያ ጎረቤት ደቡብ ኮርያ ናይ ደቡብ ኮርያ መራሒ ሓደ ግዜ ከምዚ ኢሎም ነዛ ሰበይቲ ገሊፆምዋ ነይሮም ናይ ዓለምና ሓደገኛ ሰበይቲ እዛ ናይ ዓለምና ሓደገኛ ሰበይቲ ብካልኦት ሃገራት ዝተፈላለዩ መፀውዒ ኣለውዋ ብፍላይ ከዓ ጃፓን ኣሜሪካን ብዝለዓለ ክትትል እየን ዝምልከተኣ እንዲያውም ይብሉ ናይ ዘን ሃገራት መረዳእታ ተንተንቲ ከም ዝገልፅዎ ካብ ኪም ጆንግ ኡን ላዕሊ ተፍርሕ ንሳ እያ ይብሉ ኪም ጆንግ ኡን ምንም ሓሳብ ንዓኣ ከየማኽራ ይገብርን ካብኣ ዝመፁ ሓሳባት ከዓ ኣብ ሰሜን ኮርያ ምድሪ ትግበር እዮም ስለዚ ካብ ሰሜን ኮርያ ኪም ጆንግ ኡን ተዝውገድ ምን መወጋ የብሉን ኪም ጆንግ ኡን በዓል ተባዚሑ ኣብዛ ሰበይቲ ውሽጢ ኣሎ እዩ ኢሎም የቐምጡ ናይ ኪም ጆንግ ኡን ስልጣን ወራሲት ብጣዕሚ ሓደገኛ ሰበይቲ ኪም ጆንግ ሕዚ እውን ናይ ኪም ጆንግ ኡን ስልጣን ኣኺባ ካብ ጫፍ ክሳብ ጫፍ ንኩሉ እንዳዋቐረት ትመርሕ እዛ ሰበይቲ እዚኣ ኪም ጆንግ እያ ናይ ዓለምና ሓደገኛ ሰበይቲ ዘሐጉሳ ሓደ ነገር ኣሎ እንታይ እዩ ዘሐጉሰኪ ተባሂላ ንዝተሓተተቶ ሕቶ ሃገረይ ሰሜን ኮርያ ናይ ሚሳኤል ሙከራታት እንትገብር ኢላ መሊሳ ነይራ እዚ እውን መዘራረቢ ኮይኑ ነይሩ ምስ ኪም ጆንግ ኡን ምስ መራሒና ሓወይ ኮይነ ሰሜን ኮርያ ገዘፍቲ ሚሳኤላት ተኩሳን ጸላእቲ ሃገራት ብርክ ብርከን እንትብለን ንዓይ የሐጉሰኒ እዩ ትብል እሞ ሓደገኛ ሰበይቲ እዚኣ እያ ኣብ ቀጻሊ ሰሜን ኮርያ ትመርሕ ናይ ዓለምና ብጣዕሚ መደንገፂ ዝኾነ መሳርሒ ናይ ኒውክሌር ቁልፍታት ትጭብጥ እዛ ሰበይቲ እያ ዝጨበጦ ኪም ጆንግ ኡን እዩ ይበሃል እምበር እቲ ቁልፊ ኣብ ኢዳ እዩ ዝርከብ ከም ናይ ድሕነት ቢሮ ተንተንቲ ገለጻ ናይ ዓለምና ሓደገኛ ሰበይቲ እምበኣር እዚኣ እያ ዓለም ኣብ ቀጻሊ ነዚኣ እውን ክትርኢ እያ እምበኣር ስከፍትዋ ተኸታተልተይ ናይ ሎማዓንቲ ፕሮግራመይ ነዚ ይመስል ነይሩ ነዚ ቻናል ምርጫኹም ጌርኩም ስለተኸታተልኩም ካብ ልቢ ኣዝየ ዘመስግን ኣብ ቀጻሊ ፕሮግራም ክሳብ ንራኸብ በብዘለኹምዎ ሰላም ፍቕርን ተመኒየ ቻው